ወጀበሊ፣ ከመይ ቀኒኻ? ከመይ ደሓን ዶ? ሰላም ድዩ? ከመይ ኣለኹም? ጽቡቕ፣ ደሓን ዲና? ከመይ ትኸውን? ኣለና። መቸም ነመስግኖ። ሎማዓንቲ እንታይ ኢኻ ሒዝካልና መጺኻ? ብዙሕ ነገራት ዝረኣየካ ነገር ኣሎ። ነጊሮምናስ፣ ሰብሲ ካብ ሰብ ስለ ዝሰምዕ፣ ኩሉ ሻዕ ኣብቲ ዝነገሩኻ ከዓ ንስኻ ተስፍሖ። ምናልባት እቲ ተስፍሖ ልክዕ ክኸውን ይኽእል፣ ልክዕ ክኸውን ኣይክእልን እንድዩ። ባዕለይ እየ ፈጢረዮ እዚ ኩሉ ክትብል ኣይትኽእልን ኢኻ። ሰብ ተደጋጊፉ እንድዩ ዝነብር። ንስኻ ገለ ነግረካ፣ ንስኻ ከዓ ኣሃ ከምዚ ስለ ዝኾነስ ከምዚ እባ እዩ ኢልካ ከዓ ናህካ ትውስኸሉ። ምናልባት ልክዕ ክመጽእ ይኽእል፣ ምናልባት ኣይኮነን ኢሎም ክእርሙኻ ዝኽእሉ ሰባት ስለ ዘለዉ፣ ኩሉ ሻዕ ዘረባ ኩሉ ልክዕ ገይረ ኢልካ ክትኣምን ኣይትኽእልን ኢኻ። ከም ሰብ ኣብ ፍልጠት፣ ፍልጠት ንኹልና ስለ ዝብጽሓና፣ ነናህና እጃም ክንህብ ንኽእል። ስፍሕ ዝበለ እጃም ዘለዎ ኣሎ፣ ድሩት ዝኾነ ሰብ ኣሎ። ሞት ጀበል እኮ ድሩት ኣይኮነን። ኖ፣ ከምኡ ንስኻ ስለ ትብለኒ እኹል ማለት ኣይኮነን። ምናልባት ንዓኻ ስለ ዘሐጎስኩኻ ኩሉ ክኢለ ኢልካ፣ ዳሕራይ ኩሉ ክኢለ እውን ሓደገኛ እዩ። ኣብ ትዕቢት ስለ ዝወስደካ፣ ኣነስ ንእሽተይ እየ ኢልካ እንድሕር ትብገስ ኮይንካ፣ ኩሉ ሻዕ ክትዓቢ ኩሉ ሻዕ ስለ ዝጽዕር፣ ክሳዕ ዘለኻ ትዓቢ ኢኻ። ብዙሕ ነገር ይጎድለኒ እዩ። ኣብ ተፈጥሮስ ብዙሕ ነገር ኣሎ ማለት ንገዛእ ርእሱ። ሕጂ ንነብስኻ ምንታይ ዝገበረካ? ነገራትሲ ሰፊሕ ከም ምዃኑ ፈሊጥካስ ምቕሉል ትኸውን። ሕጂ ህይወት ማለት ከባቢኻ ምምሳል እዩ ዝብል ግምት ኣለና ኣነ። ከባቢኻ ሕጂ ንምሳሌሲ ኣብ ሓደ ከባቢ መጺና ኣለና፣ ክትበልጾም ከለኻስ ከም ሰብ ትበልጾም። ከም ሓደ ዓቢ ገባቲ ድሕር በሊጽካዮም ግን ምስኦም እውን ክትነብር ኣይትኽእልን ኢኻ። እወ፣ ሕጂ ድርፎ መጺና እንዲና ዘለና። ብዛዕባ ድርፎ ክዛረብ ተኾይኑ ብዝረኣየኒ እየ ማለት እየ። ኣነ ሙሉእ ኣብ ድርፎሲ ክትበላለጽ ከለኻስ ደረጃ ዘለዎ ምብልላጽ ዘሎ እዩ ናብ ህይወት። ምሳሌ ቀጣን በጊዕ፣ ወላ በጊዕ ከማን ረጓድ በጊዕ፣ ዝሰብሐት፣ ኩሉ እናበልዐት፣ ምሽ ኣሎ። ሰብ ደሞ ዳርጋ ከምኡ እዩ፣ ስለ ኣእምሮ ስለ ዘለዎ እዩ እምበር፣ ሰብ ከኣ ኣሎ ቀልጢፉ ዝሰርሕ፣ ድኽም ኢሉ ዝሰርሕ፣ ከዕርፍ ዝደሊ ዓይነታት ሰባት ብዙሕ እዩ። ግን ብመጠኑ ሰብሲ ምናልባት ሕጂ ስራሕ ክብረት እዩ ምሽ ይበሃል። ጨሪሱ ካብ ስራሕ ጠጠው ዝብል ሰብ ውሑድ እዩ። ግን ዘፍርን ዘየፍርን እዩ ዝፈላለ። ሕጂ ነቶም ዘየፍርዮ ክነቃልል ኢልና ኣይኮናን። ንምሳሌ ኣብ መንጎ ዋርድያን ኣብ መንጎ ኣውቲስታን ኣብ መንጎ ሜካኒክን ኣብ መንጎ ዓቢ ሃናጽን ኣብ መንጎ ሓደ ኣብ ቤት ጽሕፈት ኣትዩ ዓቢ ቅድታት ዝገብር ሰብ ማዕረስ ክትሪኦ ኣይትኽእልን ኢኻ። ኣፍራዪ ዘይኣፍራዪ ክህሉ ይኽእል። ግን ኩሎም ዝሰርሑ እዮም። ሰብሲ ዓቕምታት፣ ድሩት ዓቕምታት፣ እቲ ድሩት ዓቕምታት ብተዋሃበካ ተፈጥሮ ሃብቲ እዩ። ኣብ ውሽጡ ዓመጽ ተኸብርካ ግን ሓጢኣትን ንዓኻ እውን ጥዕና ይህበካን እዩ ማለት። ምስ ሰብ ክትረዳዳእ ብዝተዋሃበካ ጉልበትን ብዝተዋሃበካ ፍልጠትን ናብራኻ ምምሕያሽ፣ እቲ ትሕተኻ ዘሎ ከምኡ እንድሕር ዝብል ኮይኑ ናይ ታሕቲ ሕሙም ከኣ ኣሎ ማለት እዩ። ክሓመልካ የብሉን፣ በርከ ጽዒርካ ኢኻ ኣምጺኻዮ፣ ደኺምካ ኣምጺኻዮ። ምስ ሰብ ሰሪሕካ፣ ምስ ሰብ ተሓጋጊዝካ። ምኽንያቱ ክትከስብ ከለኻስ ጌርካ እዮም ዝገብሩልካ፣ ኖ? ስኢሉ ዝገብረልካ ሰብ የለን። ክትገብረሉ ኣለካ፣ ክገብረልካ ኣለዎ። ሕጂ እንታይ ዝብል ግምት ኣለኒ፣ ምናልባት ንድሕሪት ተመሊስና ገለ ክንዛረብ ከለና፣ ብዙሓት ምሁራት ኣሕዋትና፣ ሕጂ ንምሁር ምቅላል ጌጋ እዩ። ኦፍ ኮርስ፣ ምሁርሲ ዝመልኦ ነገር ኣለዎ። ኣእምሮ ተፈጥሮ ክኸውን ይኽእል እንድዩ። እቲ ግን ኣለዎ፣ ምናልባት ኣብ ርእስና ዘሎ ሸሪጥ ዶ ክንብሎ ንኽእል፣ ወላ በዘራርባና ሓደ ክመልእ ዝኽእል ነገር ሃህ ዝበለ ኣሎ። ንሱ ስለ ዝመልአ ንምህሮ ምቅላል ጌጋ እዩ። ግን እቲ ምህሮሲ ትገብረሉ ዶ ኣይትገብረሉን ከኣ ኣሎ ጸገም። ምናልባት ሱቕ ኢልካ ትመላለስ። ንምንታይ ድዩ ደኣ ቀዳማይ ብልጫታት ዝፈላለ? መበል ክንደይ ወጺኻ ኢልካያስ፣ ጭራ ወጽየ እንድሕር ኢልካሲ፣ ይሕዝ ኣይነበረን ርእሱ ማለት እዩ። ዋ፣ እቶም ካልኣ ጭራ ትኸውን ደኣ ምስ ርእስኻ እንድዩ ፈጢሩካ እውን ክትብሎ ትኽእል ኢኻ። እቲ ቀዳማይ ዝወጽእ ንምንታይ እዩ? ስለ ተገደሰን ስለ ተማሃረን፣ ምናልባት ኣብ ካልእ ደረጃ ተኾይንካ ድማ ምስቶም መማህርቱ እውን እኮ ብማዕረ እዮም፣ ሓደ ዓይነት መምህር ይምሂርዎም፣ እዎ፣ ሓደ ዓይነት መጽሓፍ እዩ። እዎ፣ ንሱ ማለተይ እኮ እየ። ልክዕ፣ ብሓደ መሃሩ፣ ብሓደ እቲ መምርሒታት ይወሃቡ፣ ሓበሬታታት ገለመለ ካብ መምህር ዝወስድዎ ሓደ ዓይነት ከሎ፣ ተገዳስነትን ዘይተገዳስነትን፣ ምናልባት እዚ ኸኣ ክነመዛዝን ከለና ኣብ ብዙሕ ኸኣ ነእትዎ። ምኽንያቱ እዚ ኢልካ ክትፈርድ ስለ ኣተዓባብያ ክኸውን ይኽእል፣ ኣተሓዛ ናይ ወላዲ ክኸውን ይኽእል፣ ናይ ወላዲ ኣብነታት ዘይምህላው ክኸውን ይኽእል፣ ናይ ተፈጥሮ ተውህቦ ኸኣ ክኸውን ይኽእል። ኣብ መጨረስታ ድሩት ዝበሃል ነገር ኣሎ። ብደረት እዩ ሰብ ተፈጢሩ፣ ዋላ ዝተፈጥሮ ገለመለ ክንብል ንኽእል። ንምሳሌ ንሕናሲ እዞም ምናልባት እዞም ኣመንቲ ንበሃል ኣብ ዓለም ዝኾነ ዓይነት ንኹን ሓደ ሓይሊ ኣሎ ስለ ንብል ነቲ ሓይሊ ንሱ እዩ ድላዩ ይገብር ማለት ባዕሉ ኣምልኾት እዩ። ገሊኦም ከዓ ምናልባት ዘይኣምኑ ሰባት ኣለዉ። እዞም ንኣምን ኣብነት ክንቦም ንኽእል ንሳቶም። ምናልባት ዘይኣምን ሰብ ኣነ እንታይ ኢለ ይኣምን ወይ ዘየስተውዕል እዩ ወይ ትዕቢት። ምሳሌ ዓቢ ሚልዮነር ምስ ኮንካ ሰብሲ ዝምስሖ ስኢኑ ከሎ ንስኻ ካብ ዓዲ እንግሊዝ ንክትቆርፅ ንባሪስ ትኸይድ ተኮይንካሲ ኦፍኮርስ ንሲ ትሕተኻ ዘሎስ እዚ ምሉእ ሰብ ኣይኮነን ክትብሎሲ ትግደድ ኢኻ። ምኽንያቱ ምስቲ ዘለካ ናይ ኣእምሮ ብስለት። ስለዚ ናይ ኣእምሮ ብስለት ኣይኮነን ላዕሊ ዝገብረካ። ምናልባት ላዕሊ ክገብረካ ዝኽእል ንወዲ ሰብ ከማኻ ዘይምርሳዕ እውን ክኸውን ይኽእል ብኻልእ ኣገላልፃ ማለት እዩ። ምሳሌሲ ንበል ወኻርያሲ ባህርያት ናይ ማንቲለ ክትሕዛ ኣይትኽእልን። ድሙ ባህርያት ናይ ከልቢ እዚኦምሲ ተመስርሖ ኣይኮኑን እዚኣቶም። ተማህዙ ኣይኮኑን፣ ተፈጥሩ እዮም። እዚኦም መን የመሓድሮም ክትብል ትኽእል። እታ ዝተረኸብናላ ሰዓት 9 ናይ ንግሆ ዝገበርካዮም ንጥፈታት ዝበጻሕካዮም ቦታታት እስኪ ኩላ ንገረና ሎማዓንቲ። መጀመርያ ግዜ ሰዓት 5:30 ተሲኤ እቲ ዘደቀሰንን ዘተስኣንን ፈጣሪ ዱዓ ገይረ። ዱዓ ገይረ ሰጊደ። እዚ ኩሉ ሰውነተይ ዝፈጠረ ከም ዝበልዕ፣ ከም ዝሰቲ፣ ከም ትስእ፣ ከም ዝድቅስ ዝገበረኒ ክቡር ፈጣሪ ኣብ ሰማይ ዘሎ ፈጣሪየይ ኣመስጊነ ከምቲ ዝበለኒ በቲ እምነተይ ሰጊደ። ድሕሪኡ ሽጉርቲ መቲረ፣ ሓንቲ ሽጉርቲ ነይራሃኒ። እዛ ሽጉርቲ መቲረያ። እታ ሽጉርቲ ትማሊ ብ3 ቅርሺ ምስ ገዛእኽዋ ክንደይ መፅአን? ናይ 3 ቅርሺ ሓሙሽተ ሽጉርቲ መፅአናለይ። እታ ሽጉርቲ ንእሽተይ ቅርድድ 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 ኣቢለ ንዓኣ መቲረ ቀጥቂጠ ፃዕዳ ሽጉርቲ ምስኣ ገይረ እዛ ድስቲ ብሓዊ ገይረ ቅድም እንተ ሽጉርቲ እትየን እተን ሽጉርቲ ቅይሕ ምስ በላለይ ከምቶም ዘዕበዩና ዝነበሩና እምበር ኣይተቕይሕዎ ከዓ ዝብሉ ኣለዉ። ብዚ ማእኸላይ ምብራቕ እንድዒ ቱርኪ ናይ ቱርኪ ኣበላልዓ ግድለዎም ኮይኑ ናህና ግን ኣሕርዋ እዮም ዝብኻ ክትጥዕም ምእንቲ ከምታ ዝበሉኒ እቶም ዘዕበዩኒ ሰባት ነዛ ሽጉርቲ ቅይሐ በርበረ ገይረ ዘይቲ ገይረ ቁርብ ማይ ጥብ ኣቢለላ ቁርብ ኣይ ምስ በለት እታ ኮሚደረ ቀጥቂጠ ኣእትየ ንእሽተይ ቀመም ገይረላ ኣውሪደ ፈትፊተ ክልተ ባኒ ፈትፊተ ኣብሊዐን ገይረ ንሰን ቆሪሰ መፅአካ ማለት እዩ። ኦ፣ ፋታ ጌርካ ማለት እዩ። ፋታ ናይ ገዛ ገለ ዓይነት። ብሓንቲ ኮሚደረ። ንምንታይ ደይ ወሰካ ኣለኻ? ሕማቕ ካይትለምድ ዕሬ ክሳዕ ባ ዝለም ክሳዕ ትእቶ ዝበልፅ። ንምሳሌ ናይ ክልተ ኮሚደረ ስለ ዘእቶሲ ናይ ሓደ ኮሚደረ ክበልዕ ኣለኒ ናይ ፅባሒቱ ምእንቲ ክሓድረኒ። ቁጠባዊ ዜናኻትካ ካይሰኖ። ኣቦይ ወልዱ ዓቢ ሸቃጣይ ንኤውሮጳ ዝመላለሱ በጊዕ ሓሪዶም ኢልካ ዶ በጊዕ ይሕረድ እዩ? ይኸውን። ዓቕምታትካ ምብላዕ ባዕሉ ሓደ ጸጋ ስለ ወማይ ዶ? ወማይ ዳ ዘመድና እንድዩ። ማይ ኮን ኩልና እዩ ዝብጽሓና። ንርኹብ፣ ንስኡን ገለመ፣ ወላ ንንቁርዖብ፣ ወላ ንኣድጊ ንማይ ገለመለ። ኣብኣ እኮ ኢና ማዕረ። ማይ ደኣ ዋላ ሓደ ማይ ኣብዚሐላ ገለመለ። ማይ ባዕሉ ሓደ ህይወት እኮ እዩ። ብዙሕ ሚነራልስ ክህልዎ ይኽእል። ወላ ኣብ ናይ ስነ ፍልጠት እንድሕር ከይድና። ዳሕራይ እንታይ ሓንቲ ልምዲ ኣለሃኒ? ባዕለይ ዝመሃዝኳ፣ ምኽንያቱ ካብ ሓደ ዶክተር ናይ ሕጂ ይወሃሃድ እንዲ እቲ ዘረባ። ሓደ ዶክተር እንታይ ክብል ሰሚዐ፣ እንድሕር ንግሆ ተሲእኻ በሊዕኻ፣ ኣብዚ ስንኻ፣ ኣብዚ ተቐርቂረን ወይ ባኒ እንድሕር ውዒለን ወይ ገለ እንድሕር ውዒለን ይሕስኻ እየን ስለ ዝበለኒ፣ ኩሉ ሻዕ ኣነ ሕጂ ክቆርስ ከለኹ ገለ ምናልባት ሓንሳእ እዩ ከምዚ ገይረ እየ ዝጉጽጉጾ ኢለ ዋላ ምውጽ ገለ ገለ፣ ሕጂ ደሓን እዩ ስነይ። ዳርጋ 70 ገለን ገለ ከለኻ፣ ደሓን እዩ። ምሽራፍ ጥራይ እምበር? እዋ፣ ምሽራፍ ከማን ብኽስታይ እዩ ማለተይሲ፣ ዕድመ ወሰን። ኖ፣ ኖ፣ ዕድመ እኮ እዩ። ስኒ እንድሕር ጸርዩ ግን ከምቲ ተፈጥሮ ይጸንሕ ዝብል እምነት። ብዛዕባ እዚኣ እንድሕር ኮይኑ ግን ቀደም ተቐዳዲሙ ሓደ ብቴስታ ሃሪሙኒ። መዓስ ግዜ? ቀደም፣ ቅድሚ ሕጂስ ዳርጋ 42 ዓመት ገይሩ። ካብ ሰዳ ግን 10 ዓመት ገለ ገይረ። ሕጂ ምስ ተሃርመት ደም እናቆጸረት፣ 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 እናቆጸረት ከይዳ ከምዚ ገይረ ክጻጣ ከለኹስ ደም ትወጽእ። ድሓር ኣጋጣሚ ሓደ ዶክተር ዓርከይ ነይሩ። ዳርጋ መብዛሕትኡ ደሓን እያ፣ ኣነ ናይ ምስ ሰብ ምውህሃድ ዓቕምታት ኣለኒ ድዩ ኮይኑ ወይ ዕድለይ ድዩ ኮይኑ፣ እንታይ ኢለ ክዛረቦ እየ ማስ ሜድያ? እንታይ እዩ እዚ ካብ ኩሉ ድዩ ሂቡኒ፣ ሂቡኒ ዝብልካ ይብሉኒሲ፣ ዕድለይ ብሰብሲ ደሓን እዩ። መጺኻ ገለ መለ ወጀበለ ዓርከይ እንዲኻ ገለ ኢሉኒ፣ እዚኣ ገይሩ ወጺዋ። ኣብ ዝነበረ ደም ካብ ቅይሐ ተሓሊፉስ ብዝበሰ ወጺለይ፣ በቃ፣ ኣቢላ ማለት እዩ። ቀደም ከምዚ ክጸቕጣ ከለኹ ደም ተውጽእ ነይራ ማለት እዩ። ቅድሚ 45 ዓመት ምስ ሓደ ዓርከይ ተባኢሰ። እንታይ ባኢስኩም? ምናልባት ኩልና ክንፈልጦ ዝግብኣና፣ ኩሉ ሻዕ ኣሉታውን ኣወንታውን ዘይብሉ ህይወት የለን። ዓለምስ ህንካን ሃባን እያ። ጥራይ ህንካ ኣይኮን፣ ጥራይ ሃባ ኣይኮን። ትህብ ትወሃብ። ከምኡታት እንድዩ። ሕጂ ኣጋጣሚ ኮይኑ ኩሉ ሻዕ እናኸድካ ከለኻ ገለ ጌጋታት ይፍጸም እንድዩ። ምስቲ ሓውና ኣነ ክረአ ደልየ፣ ንሱ ክረአ ደልዩ። ኣብ መንጎ ክልተ ምርኣይ ኣነ በልጽ፣ ኣነ በልጽ ስለ ተፈጥረ ይብል። ኣነ እውን ዘየድሊ ዘረባ ልዕልነት ከርእዮ ፈቲነ፣ ከመይ ገይሩ ካባይ ይልዕል ዝብል ተተሓሒዝና። ሕጂ ናይ ዘረባ ምቕዳምን ናይ ቴስታ ምቕዳምን ንፈላለ እንዲ፣ ኣነ ዘረባ ቀዲመ፣ ንሱ ቴስታ ቀዲሙኒ። እታ ነገር ዳሕራይ ሒዞምና ገለ መለ። ኣነ ክሳዕ ካልኣይ ቴስታ ዝደግሞ ምደገምክዎ ድዩ ዋላስ ርእሰይ እውን ኣይሰርሕን ይኸውን እንታይ ፈይተ። መቸም ቴስታይ ወሲደ ዓሪቑና ገለ መለ። እታ ቃንዛይ ሒዘ ይነብር፣ ይነብር፣ ይነብር ነይረ። ዳሕራይ ብስቢሳ ኢሎም ንብዛ ዓዲ ድሕሪ 45 ዓመት ስሒቡ እዚ ዶክተር ኣውፂእዋ ይበሃል። እዚኣ ዛንታ ናይ ስነይ ማለት እዩ። ጽቡቕ ነገሩ ግን ንካልኦት ኣስናንካ ኣይተንከፈተን። ኣይተንከፈተን። እዋ። ኣነ እኮ ዝብል ዘለኹ ናይ ኣስናን ክስታይሲ ኩሉ ሻዕ ካብ ሰብ ምስማዕ ጽቡቕ፣ ጽቡቕ ትመርጽ እንዲኻ። ምናልባት ሰብ ኮፍ ኢሉ ሕጂሲ ዘይከውን እውን ክዛረበካ ክኸውን ይኽእል። ሓቂ። ሕጂ ካብቲ ሰብ ዝሃበካ ናህካ ጽቡቕ ከዓ ትውስኸሉ፣ ናተይ ጽቡቕ ኢልካ ገሚትካ ትውስኸሉ። ምናልባት ኣነሲ እስኻ እንታይ ትብለኒ ሕጂ? እዛ ነገር እዚኣስ ከምዚኣ እንድሕር ጌርካ ብከምዚኣ ንሳ እታ ዝበልከኒ መሰረት ገይረ ናተይ ሓሳብ ወሲኸ ከዓ ከም ዝበለጸ ክገብራ፣ ሓደ ክስታይ ኣሎ፣ ኖ? ሕጂ ምናልባት ንሕና ካብዚ ሕጂ ንዛረቦ ዘረባሲ ብመሰረቱ ኩሉ እቲ ቃላት ይኹን ገለ ይኹን ወይ እቲ ተመስርሐ ኢልና ተዛረብናዮ፣ ብዛዕባ ናይ ዓለም ተዛረብናዮ ገለ መለ ካብ ኣሕዋትና ዝወሰድናዮ እንዲ ዝመስለና ከዓ ንወስኸሉ። እቲ ዝወሰኽከናሉ ልክዕ ድዩ ልክዕ ናብ ሰብ ይቐርብ። ምሳሌ ኣነ ሕጂ ዓንተወይ ክዛረብ ከለኹ ተዘራሪብናሉ ኢና። ኩሉ ነገራት እዚ ዝካየድ ገለ መለ ካብ ሳይንስ ወፃኢ ናይ ተፈጥሮ ሕግታት መን የካይዶ ኢልካ ክዛረብ ከለኻስ ምናልባት ሕጂስ ንምንታይ ሰብ ናን ብሊቨር ይኸውን? ምሳሌ ካብ እምነት ወፃኢ ዝኾን ትዕቢት እዩ። ከም ምንታይ ገይሩ ምስ ረኸበ፣ ምስ ኮነሉ፣ ገለ ፍሉይ ፍጥረት ስለ ዝኾንኩስ፣ ኣነ ነቲ ድኹም ሰብሲ ኣነ ጎይቱ እየ፣ ንዓይ እውን ፈጣሪ የብለይን ዝብል እምነት እውን ክተሕድር። ክሳዕ ከምኡ ዘጽግብ ካብ ፈጣሪ ዘርሕቕ ሃብትን ክእለትን እውን ኣይሃብካ ይብል ኣሎ። ይጉጽጉጾ፣ የጽርዮ፣ ምስ ኣጽረኽዎ ልክዕ እዩ። ምጽራይ ማለት ካብ ሰብ ምብላጽ ኣይኮነን። በተዋሃበካ ዋላ ብማይ፣ ዋላ ብጽሩይ ማይ፣ እቲ ዝዓበየ ከማን ጽሬት ጽሩይ ማይ እዩ። ጌርካ ከይድካ ምስቶም ፈተውትኻ ገለ መለ ትራኸብ። ትራኸብ ክትለኣኽ ዲኻ? ሓሳብ ዲኻ ክትህብ? ሕጂ ብዛዕባ ናይ ክእለታት እንዲና ንዛረብ ዘለና። እዋ። ብዛዕባ ናይ ክእለታት እንታይ ድዩ መሲልካ? ዝድርኸካን ዝደፍኣካን፣ ፑል ኤንድ ፑሽ ዝበሃል ምሽ ኣሎ። ዝደፍኣካን ዝስሕበካን ኣሎ። ዝስሕበካ ከመይ እዩ እንድሕር ኢልካኒ፣ ምናልባት እዚ ብዙሕ ዘረባ ንኹልና ዘድልየና እዩ። ምናልባት ነዚ ተዓዘብትና ዋላ ንዓይን ንዓኻን ዋላ ንሰኣላይ እንታይ ድዩ መሲልካ ዝድርኽ? ክትገልጽ ትኽእል፣ ክትገብር ዘይትኽእለሉ ንምንታይ ድዩ መሲልካ? ተዋሃበካ ኣእምሮ ቅድም ፑል ገይሮም ወሲሖም ክስበረካ እዩ። ኣይትኽእሎን ኢኻ። ግናይ ኣዘራርባ ከማን። ንምንታይ የዕብዮምኻ ሕጂ በሃል? ሕጂ ገሊኡ ሰብ እንታይ እዩ ሚኒን ዝብል? እንታይ ሕጂ ኣነ ንዕኦም ክፉእ ገይሮምኒ ማለት ኣይኮኑን። ብኸምኡ ተበደለ ሰብ ኣሎ። ናተይ እኮ ኣይኮን፣ ናይ ካልእ እየ ዝዛረብ። ንምሳለስ፣ ዘይስራሕኻ ንምትንካፍ እኮ እዩ። ኣይትጽየቕታ ጎማ ገለ ዘይስራሕኻ እዚኣ ዶ ከኣ ስራሕ ዘይግቡእኻ ንምንታይ ደኣ ተሰሪሓ ስለ ዝብል፣ ግን እቲ ፍልጠት ከኣ ውሽጢ ርእስኻ ኣቱ። ሕጂ ኣነ ንምሳሌ በለኒ፣ ዳርጋ ከምኡታት እዩ፣ ኖ? ሕጂ ይሓሚ ኣለኹ ማለት ኣይኮንኩን። ኣጋጣሚ እቶም ሰብ ዘዕብዩኒሲ፣ ኣነ ጥዑይ ንክኸውን ዘይኮነስ፣ ዘዕብየኒ ስለ ተሳእነ እንታይ ገበረ ኢሉ ዘዕብየካን ተጠንቂቑ ዘዕብየካን ሰብ ክልተ እዩ ዝፍለ። ከም ግቡእ ወሲዱ ዘዕብየካ ሰብ መን እዩ? ኣቦኻን ኣዴኻን እዩ። ከም ግቡእ ገይሩ ዘዕብየካ መን እዩ እንድሕር ኢልካ ከኣ መን ይመስለካ? ኣእምሮ ዘለዎ ሰብ። ካልኣይ ነገር ምስ ዓበየ እውን ይጠቕመኒ ይኸውን፣ ብጽቡቕ የልዕለኒ ዝብል። ግን ብንእሽትኻ ከለኻ ዝቐንኣልካ እውን ኣሎ። ዘይወለደ ክኸውን ይኽእል፣ who knows? ምናልባት ቀንኣልካ ጽቡቕ ክትረክብ ኣይረክብ። ገለ ሕጂ ኣብ ከምዚታት ስለ ዝዓበና፣ ሕጂ ኣነ ካብዛ በራውል ትሪኢኻ ኣለኻ፣ ክሳዕ ድሕሪ ማኪና ስቕ ኢለ ክገልጾ ይኽእል። ምሳሌ በራውልቶ ትብል፣ ድሕሪ በራውልቶ ራድያቶረ፣ ድሕሪ ራድያቶረ ፖምፓ ዴላኳ ኣሎ፣ ድሕሪኡ እታ ኢንጂን ኣላ፣ ድሕሪኡ ትራንስሚስዮን ኣለዉ፣ ክሮቸር ኣሎ። ገለ ኣብ ውሽጢ ኣቲኻ ኣሰራ እንተኢሎም ንኣሰንቢዶምኒ እዮም ቅድም። ክወድቀካ እዩ፣ ክስበረካ እዩ፣ ኣይትኽእሎን ስለ ዝበለዋ። ሕጂ ድሕረ ባይታ ማለት ከምኡ እዩ። ሕጂ ገሊኡ ሰብ ልክዕ ናይ ተፈጥሮ በደል ክህልዎ ይኽእል፣ ወይ ከዓ እንታይ ምስካ እቶም ዘዕበይዎ ልክዕ ክኸውን ኣይደለይዎን። ሕጂ ናለ፣ ሕጂ ገሊኦም እንታይ ይብሉ? ኣይኮነን፣ ቁሩብ ዝምድና ዘለዎ ምሳኻ ዝገበሮስ ኣይትንገር ኣይበሃልን እዩ ገለ መለ ክብለካ ከሎ ምውርዛይ እዩ። ንሕና ወለድና ጸሊእና ወይ ኣሕዋትና ጸሊእና ወይ እቶም ዝገበሩልና ጸሊእናዮም ዘይኮነሲ፣ ንሶም ዝገብርዎ ዝነበሩ ኣብ ልዕለናሲ ፎኪስ እዩ። ከም ዘይንኸውን፣ ከም ዘይንፈልጥ፣ ዕብየት ክነርኢ ከም ዘይንኽእል፣ ዕብየት ንዓና ከም ዘይግባኣና ገይሩ ዘዕብየካ ሰብ በዲልኒ ክትብሎ ጌጋ ድዩ? በዲልኒ ማለተይ ከዓ ትኸሶ የለኻን። በዲሎምና ገሊኦም ሞይቶም፣ ገሊኦም ገለ። ሕጂ ምናልባት ኣነ ከም ዓቢ ጣዕሳ ገይረ ዝወስዶ ንጊንዳዕ ምኻድ እዩ። ኣነ ብጊንዳዕ ዝረኸብክዎ ውግእ እዩ። ልክዕ ማሕለኻ ኣብ እግረይ እዩ ተገይሩለይ። ከም ዘይመሃር፣ ከም ዘይፈልጥ፣ ከምዚኣ ገይራ ማኪና ጠጠው ኢላ ከላ፣ ከምዚኣ ገይረ ስቴርሶ እንድሕር ሒዘ፣ ጠዋል እቲ ሰብኣይ ይጽለል። ዘይስራሕኻ፣ ዘይግቡእኻ፣ ስቴርሶ እኮ እያ ከምዚኣ ገይረ። ሕጂ ኣብ ከምዚታት፣ ብኸምዚ፣ ሕጂ ብኡ ኢና ንሕና ኩሉ ሻዕ ውሉድን ወላድን እንድሕር ተፈላልዮም ዳርጋ ጎቦ ፈሪሱ ማለት እዩ። መጸግዒ ጎቦኻስ ፈሪሱ እዩ። ኣቦኻን ኣዴኻን እንድሕር ተፋቲሖም ንኹሉ ሰብ ዝምልከት እዩ። ንጥልያን ይኹን፣ ንእንግሊዝ ይኹን፣ ንዓይ ይኹን፣ ንዓኻ ይኹን፣ ነዚ ኣብዚ ከባቢ ዘሎ ኣቦኻን ኣዴኻን እንድሕር ተፋቲሖም፣ ነቲ ቆልዓ ምናዳ ዳርጋ ጎቦ ፈሪስዎ ማለት እዩ። ከም ኣቦኻን ከም ኣዴኻን ገይሩ ከማልኣልካ ዝኽእል የለን። ኣቦኻ ከም ምዃኑ ስለ ትፈልጥ፣ ኣዴኻ ከም ምዃና ስለ ትፈልጥ፣ እንተተቋይቖምኻ እውን እቲ ቆይቓ ብጌጋ ንዓኻ ናቶም ኮይነ እየ ትብል። ብዘይኮነ እውን ክተስተማስል ትኽእል ኢኻ። ዘይብጽሓካ፣ ዘይናካ፣ ዘይወለደ እንድሕር ዘዕብየካ ተቋይቑካ ግን ዝያዳ ክሃስየኒ ደይ መደይ ኢሉ ኢኻ ትብል። ንሱ ምናልባት ብኸምኡ ይቆጥሮ፣ ግን ንሱ ተገዳስነት ውላዱ ስለ ዘይኮንካ ኣይግደሰልካን። ኪድ ኪዳታ፣ ኪድ ኣብዚ ተመሲሕካ ኪድ። ሕጂ እቲ ከምኡ ክብለካ ከሎ እንታይ ማለት እዩ? It means ንፈኲስ ነገር ኢና ሒዝናካ። ክትምሳሕ እምበር ላዕሊ ምድያብካ ኣቦኻን ኣዴኻን ገዲፎምኻ እውን ይኸውን። ግን ንፋዕ ዝወደይ ምሽ ወላዲ ከም ዝብለካ፣ ስማዕ እስኪ ኣበይ ውዒልካ? ከም ዓርኩ ገብረካ መናዳ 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 ኣብነታዊ ወላዲ። ኣበይ ጸኒሕካ? ወዲ 5 ዓመት የዕብየካ ኣሎ ማለት እኮ ኣይንዕቐካን እዩ። ባባ ከምዚ ገይረ፣ ከምዚ ገይረ፣ ከምዚ ገይረ፣ ልክዕ ከም ናይ ዓበይቲ ኢኻ ዝዛረቦ፣ ትበልዕ ኢኻ። ናይ ቅለት የምህረካ የለን። ካብ ባህሊ ውጻእ ይብለካ የለን። ዘይስነ ምግባር ግበር ይብለካ የለን። ግን እንታይ ይብለካ ኣሎ? ክትዓቢ ስለ ዝኾንካ ምስ ዓበኻ ትገብሮ ሽዑ የምህረካ። ምስ መን ውዒልካ ሳ? ምሳይ ከለኻሲ ሕጂ እዋ ዓርኩ ገብረካ። ተላመዶ ምሳይ ከለኻ። ስማዕ እስኪ፣ ኣበይ ውዒልካ? እቲ ቆልዓ እዩ። ልክዕ ከምዛ ናይ ዓበይቲ መሰል። ባባ ምስ ወዲ እከለ ከይደ፣ ምስ ወዲ እከለ ዘየድልዮ እንተኾይኑ፣ ኣብዚኣ ኣነ ንስኻን ኣይንሰማምዕን ከም ዓቢ። ውይ ባባ ንምንታይ ምስ ወዲ እከለ ኣይትኸይድ? ኢሂ ባባ፣ ሕጂ እቲ ቆልዓ ፍቕሪ ሕዞ። ወይለይ ኣቦይ ማዕረ እዩ ምሽ ከም ዘለካ ንምሳሌ ወዲ እከለ ምስኡ ኣይትኸይድ። ምኽንያቱ ምስኡ እንድሕር ከይድካ ዝወደይ ንዓኻ እውን ኣይጥዑምን እዩ። ከምዚ፣ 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 ከምዚ ኢሉ ቀዳማይ ነገር ዕዋላ እዩ፣ የምሲ እዩ፣ ዘየድሊ ዝዛረብ፣ ምስ ዘይኮኑ ሰባት ስለ ዝኸይድ ዝወደይ፣ ኣነ ንስኻ ልክዕ ሰብ ኮይንካ ክትዓቢ ስለ ዝደልየካ። ትምህርቲ ሕማቕ እውን ክኸውን እሞ። ትምህርቲ እውን ሕማቕ ስለ ዝኾነ፣ ተጠንቂቕካ ዝወደይ፣ ስርዓተ ሕጊ ሒዝካ እንድሕር ትኸይድ ኮይንካ፣ ኣነ ንስኻን ኣቦን ወላድን ኣዕሩኽ ኢና ክንከውን። እንድሕር ኢልካ፣ እቲ ቆልዓ ወይለይ፣ ዓብየ እባ እየ። ባባ ዋጋ ይብን። ንምሳሌ ዘይኣብነታዊ ወላዲ ነጸጋዕ እየ ምስቲ ዘረባ። ኪድ! ምስ ዓበይቲ! ስዲ! ኪድ ምስ ሕየብ ትኽሽኖ። ኣነ ወዲ ተኽላይ ኣነ። ኣነ ዓብዱራሕማን ኣነ። እንታይ ማለት እዩ ምስ ዓበይቲ ኮፍ? እዚ ሓደገኛ እዩ። ሕጂ እቲ ቆልዓ እንታይ ይብል? ወይለይ፣ ባባስ ሽም ይሂብኒ እምበር ብዙሕ እባ ይብጽሓንን ይብል። ስለዚ እንታይ ማለት እየ፣ ድሕረ ባይታ ዝብለካ፣ ዝገሊኡ ሰብ ገለመለ ዝደክም ዝፈርህ ገለመለ ጥራይ ብተፈጥሮ ኣይኮነን። ሕጂ ካብ ኣብኣ ቅድም ጽብቕቲ፣ ሕጂ እቲ ቆልዓ ኸኣ ንስኻ ከምኡ ኢልካ ተፍርሖ ኣለኻ፣ ናይ ካልኦት ከኣ ይርኢ ኣሎ። ካልኦት ዝከናኸንዎም ወለዶም ከኣ ይርኢ ኣሎ። ሽዑ ንዓኻ ኣወዳድረካ እዩ እትዋ። እዋ። እቲ ቆልዓ እዚ ምናልባት ምስ ኣዕሩኽቱ ኣብ ካልእ ገዛውቲ ገለመለ ክኣቱ ከሎ እውን፣ ብዙሓት ኣቦታት ምናልባት በቲ ሕማቕ ዘዕበየካ ወላዲኻ ለፋፊኡካ ኣተዓባቢኦም ዝበለጸ ይመኽርዎም፣ ይዛረብዎም፣ ኣብ ክዳን ይኹን፣ እዚኣ ተጥዕመልካ፣ እዚኣ ተጥዕመልካን እያ። ኖኖ፣ እዚኣ ባባ ሞዳ እያ። ኖኖ፣ ሞዳ እንታይ ክገብረልካ? ሞዳ እዚኣ ንዓኻ ዘጥዕመልካ ግበር ዝወደይ። ሞዳ በይኑ ትርጉም የብሉ። ሞዳ ንገሊኦም እኮ ደማሙ እዩ ዘምስሎም። ፍጡር እንዲኻ ንስኻ። ሰብ እባ ክትመስል ዝወደይ፣ ድሕሪ ኢልካዮ ሕጂ ይሕጎስ። ወይለይ ባባ፣ ከመልክዓኒ ኢሉ እባ እዩ መጺኡ። እከል፣ መን ኢሉካ? ወዲ ሰበይቲ፣ ክጨደካ እየ፣ ክሰብረካ እየ። ዋ፣ ምራን እሞ ምጽእ ወላ ክኣስሮ እየ ንዓል ኣቡኽ። እንታይ ኢኻ ከምዚ ዝብለኒ? ወይለይ። ንዓይ ዝኸይፈኒ ግበር እምበር፣ ንስኻ ባዕልኻ ትፈልጥ እኮ ኣይኮነን። ክመኽሮ ኣለዎ። ኖ፣ ኖ፣ እዚኣ ኣይደልያን፣ ከይድ ዘይተጥዕመልካ፣ ምስያት ኣሎ እንድዩ። ኣነ ኣቦኻ እንድየ። ናካ ጽቡቕ እኮ እየ ዝደሊ ዝወደይ። ወዲ 5 ዓመት እኮ እዩ። ርሞ፣ ከምዚ ኢሎም እንተዘዕብዩናሲ፣ እንድዒ ኣብ ገዛ ኣውሮብና ምሰራሕኹ መስለና። ምስማር ከም ዘይንሕዝ ገይርና ድዩ? ግደፎ፣ ሕደጎ፣ መን ኢሉካ? እንታይ ትፈልጥ? ኣውሪዱልካ። ናይ ድኽነትካ ዘይትገብር ወሎ ኣሎ። ከምዚ ድኽነት ምባል ብኡ እብለካ ኣለኹ። ኣነ ኣብ ጊንዳዕ ክቕመጥ ከሎ ሓንቲ ምሳይ ትዓቢ ነይራሲ፣ ንጎ ንጎ ድኻ ከም ምዃነይ ትነግረኒ። ድኻ እኮ ኢኻ። ትብለኒ፣ እንታይ መዓት እዩ ወዲ። እዎ እንታይ ድያ? ትቐንእ ኸዓ፣ እሳ ምሳይ እኮ እያ ኣብኡ ትዓቢ ዘላ። ተኣኪባ ገለ። ሕጂ እንታይ ትብለኒሲ? ድኻ እኮ ኢኻ ትብለኒ። በዝን በዝን እኮ ኣነ ልበይ ጠቢእኒ ነይሩ። እቲ ሰብኣይ እንተተሲኡ፣ ቅልጥፍ መሸላ ክትነፊ ይብለኒ። ናይ ኣብኡ ዘላ ኸዓ ኣይግድሳን እዩ። They don't care። ዘመደ እያ። ዘይትፈልጦ ቅጫ በሊዕኻ ትብለኒ። ሕጂ ዋላ ሸውራር ትብለካ፣ ደንባር። ሰብ ከኣ ኮይንካ ገለ ትብለካ። ዘመድካ ሓውላል ተይልካሲ እወ። ዘመድካ ሓውላል ተይልካሲ ዘመድ የብልካን ማለት እዩ። ካልኦት ዳ እንታይ ክብሉኒ እዮም ኢልካ ክትሓስብ። እወ፣ ዳሕራይ ፎርማ ከም ዘይብልካ፣ ደሓን እኮ ዓይነይካ ይኸይድ ምስትያ ትርኢ። ንሰብ ከኣ ሓትት። ርእሰ ምትእምማን ኣለ። ኣውፂኦሞ እንዲዮም ካብ ነብሰይ። ስማዕ እንዶ ብለና፣ ከም ካብ ቀደመይ ከም ዝሓውሱ ተዋዛያይ ኮይን። ሓው ተዋዛያይ ዝኾንኩ ንምንታይ ድምስካ ተስፋ ምስ ቆረጽኩ እኮ እየ። ካብ ዝጽለልሲ ኣሕሰን መስሓቅ ኮይነ ነብር ኢለ እምበር። ድሓይስ ንሓደ ከይደ ስታብ ዓይነይ ሓውላል ዶ? ይመስል ኢልኒ። እንዲ ኣጻርይዎ ግዲ ኮይኑ እቲ ዓይነይ እስከ ርአየኒ ይብለኒ። ከምዚ ገለ ምስ ይሪኦ ሓውላል ኢኻ፣ ግን ብዙሕ እንተተዓዚቦምኻ ኢኻ ሓውላል እምበር፣ ወይለ፣ እታ ሰበይቲ ደኣ ከምዚ እያ ትብለኒ፣ ስለ ተብልዓካ ዘላ ኣይትብጻሕኻ ማለት ይብለኒ። እቲ ወዲ ኸኣ ንእሽተይ ከሎ ጎራሕ፣ ኖ፣ ኖ፣ ዘመድ እያ እንደ፣ ዝርጉም ዘመዳ፣ ዘመድካ ኣዴኻ እዩ። ኢሕ ኢላ ዝወለደካ እምበር፣ ጨካን ዘመድ እኳ ኣይግድሶን እዩ ገለ ዝብለካ፣ ጉይ፣ እታ ጓል ምሳይ ትዓቢ ኸ፣ ኩሉ ጸገማት እያ ትነግረኒ። ሰብ እኳ የብልካን። ኣቦኻ እኮ ገዲፉካ እዩ ከይዱ። ኣዴኻ ከተዕብየካ ኣይትኽእልን እያ። ነዚ ጸገማት እዚ ሒዝካሲ ትሕቲ ማኪና ኣቲኻስ ሞተረ ክትዕር፣ እቲ ሞተረ ክጸቕጠኒ እዩ ትብል። ከምቲ ንሶም ዝጸቕጡኻ ነበሩ ይኾነለይ ኢልካ ዘይትኣምን። ሕጂ እዚኣ እንተገዚእካ ገሊኦም ከምዚ ይወራዘዩ፣ ድምፂ ኣለካ፣ ይቕረ ዘይብሎም ገለ መለ፣ ይቕረ ኢለዮም፣ ገነት ከማን ይምን፣ ከምዚ ኣተዓባብያ ንኻልኣት ኣብነት እኮ እየ ኣነ ዝዛረብ ዘለኹ። ኣነ ከምዚ ኮይነ ወስኹኒ፣ ሃቡኒ፣ ሓጉዙኒ እኮ ይብል የለኹን። ሰብሲ ከምዚ ካይዓብሲ፣ ሰብ ከምዚ ካይዓብስ ክምከር ኣለዎ። ዋላ እቲ ዝምርዖ፣ ዋላ ጓል ክትምርዖ ከላ ትመኽራ፣ እዛ ጓለይ ውላድካ እዩ ዝኾነካ፣ ውላድኪ ጽቡቅ ጌርኪ ኣዕብዪ፣ ሰኣኒ ርኸቢ፣ ውላድካ ኢልካሲ ክትመክር ግቡእ እዩ። ምኽንያቱ እቲ ውላድካ ይብደል። ወላ እውን ካልእ ሕማቕ ኣተዓባብያ ዝዕቢ እንተርኢኻ ምጽእ ኢልካሲ፣ ከምዚ ጌርካ ኣይተዕብዮ ክትብሎስ? እወ፣ ጌጋ። ቀደም ከምኡ ዝብል የለን፣ ወላ ሓደ ኣይምልከቶን እዩ። ምኽንያቱ እቲ ዘዕብየካ ዘሎ እውን ክኸሶ ይኽእል እዩ። እንታይ ገደሰካ? ንዓይ እንድዮም ሂቦምኒ፣ ከምዚ ሸሓኒ ኣዲኡ ኣሚና ንዓይ እንድያ ሂባኒ። ምናልባት ንስኻ ስለ ዘይፈላጥ ተጸጊማ ትኸውን ክትብሎ ከኣ ኣይትኽእልን ኢኻ። ኣብቲ ደረጃ ዝበጽሐ ኣይኮነን። እቲ መሰረት እንታይ እዩ? መጀመርያ ግዜ ቆልዓ ኣቦን ኣደን እንድሕር ኣዕብዮሞ ምሉእ እዩ። እዚኣ ባዕላ ናታ ፍጹምነት ኣለዋ። ቆልዓ ኣቦኡን ኣዲኡን እንድሕር ተፋቲሖም፣ ወይ ምስ ኣዲኡ ተሪፉ፣ ወይ ምስ ኣቦኡ ከይዱ፣ ብልክዕ ክዓቢ ይክእልኒ። ቀዳማይ ነገር፣ እንድሕር ተስተማስል ኮይንካ፣ ምስትምሳል ከኣ ነፍስኻ ትገርፋ ኣለኻ ማለት ኮይኑ። ከምዚ ስለ ዝኾንኩ እየ፣ ኣቦይ ስለ ዝሰኣንኩ እየ፣ ኣደይ ስለ ዝሰኣንኩ ክትብል ትግደድ ኢኻ። ንምንታይ ትግደድ መስለካ? ነፍስኻ መንሚኑ እዩ፣ ኩሉ ስኢኑ እዩ ክትብል ግን ኣይግባኣካን እዩ። ምሳሌ፣ ምሽ ኣለካ፣ ኣቦይ ዓረብ ስለ ዝኾነ፣ ኣደይ ሻሂድ ስለ ዝኾነት፣ ኣቦይ ጥልያን ስለ ዝኾነ፣ ሕጂ መብዛሕትኡ እዚ ምስትምሳል ንዓኻ ሓንቲ ይገብረልካን እዩ። ንዓኻሲ መሊሱ እዩ ከማን ዝገርፈካ፣ ድሕር ሰብ መልሰካ፣ ተኣማንነትካ ተውርድ። ግን እንታይ ክኸውን ኣለዎ እዚ? ቅድም ዘማኽሩ ሰባት ብንእስነትካ ክረኽቡኻ ኣለዉ፣ ቅድሚ ካይሰረተ። ከምዚ ሕጂ ንሕና ንዛረቦ ዘለና ክዛረብ ዝኽእል ቅድሚ 40 ዓመት ከኣ ኣይነበረን። መብዛሕትኡ ግዜ ቅድሚ 50 ዓመት ዝነበረ መስፍናዊ ስርዓት እዩ። ቆልዓ ኣቦኡ ድላዩ ይግበሮ፣ ዘዕብዮ ድላዩ ይግበሮ ዝበሃለሉ ዝነበረ ዘመን እዩ። ሕጂ ግን? ሕጂ ግን ምናልባት ሃዋህው ናይ ፍልጠት ስለ ዘሎ፣ እንታይ ግበረካ፣ እንታይ ብጽሓካ ዝብሉኻ ኣለዉ። እዚ ቆልዓ ከምዚ ኢሉ፣ ከምዚ ኢሉ፣ ሓፍተይ ተፈቲሓ፣ ገልመሴ ትር ዝበለ እንድሕር፣ እዚኣ ጽቡቕ ጌርካ ሓዞ፣ ከም ውላድካ ሓዞ። ጽባሕ ንግሆ እውን ይጠቕመካ። ሓደ ቆልዓ ኣቦኡን ኣዲኡን ዘይብሉ እሞ፣ ወላ ምስ ዘመዱ ዝዓቢ ገለ መለ ክትርኢ ከለኻሲ፣ ከምዚ ዓይነት ሓሳብ ጽቡቕ ጌርካ ኣዕብዮ። ቆልዓ ተቐያሚ እዩ። ብንእስነቱ መሰረት ግበረሉ። ንዓኻ ወይ ጽድቂ ወይ ሕልናኻ ከማን ይዓርፍ። ጽድቅስ ብዓቢ ኢልካ ክትምኸሮ ኣለካ። ሰብሲ ክዓቢ ከሎ፣ ምናልባት ኣብ ዝኾነ ገዛ ኣቲኻ ክትሪኦ ከለኻ ነቲ ቆልዓ፣ ምናልባት ትተሓተት እንዲኻ፣ ወድኻ ድዩ እዚ ትብሎ፣ ከም ዓርክኻ፣ ከም ሓውካ። ኖ፣ ወደይ ኣይኮነን ዋላ ሓደ፣ ግን ሓንቲ ሓፍትና ኣላ፣ ምስኪን ጓል ዘመደ እያ ገለ፣ ከምዚ ምሽ ኣለካ፣ ከም ልክዕ ምሽ ኣለዉ ከምዚ ኢሎም ዝዛረቡ፣ ከም ማለተይሲ ስቕ ኢለ እየ ተቐቢለ እዚ ዓይነቱ። ሕጂ ዋላ እዚ ኣክሽን ናተይ ኢለ፣ ምስኪን እያ ሓንቲ ሓፍትና ገለ። ሕጂ እንታይ ክትብሎ ትኽእል ንዑ፣ ስማዕ እንዶ ትብሎ። ከም ሓው። ነዚ ጽቡቕ ጌርካ እንተ ኣዕረፈ፣ ክልተ እዩ፣ ሕልናኻ የዕርፍ፣ ሽምካ ላዕሊ ክኸውን፣ ጽድቂ እውን ኣለካ፣ በቲ ናትካ እምነት ማለት እዩ። ሕጂ ንሰብ እዚ ትዕርዮ ኣለኻ ማለት እዩ። ናይ ባዕሉ እውን ምሽቑራር ስለ ዘለዎ ካብ ደቅኻ ንላዕሊ። ምኽንያቱ ጉድለት ስለ ዝስምዖ፣ ኣቦን ኣደን እንድሕር ስኢንካ፣ ዝዓበየ ጉድለት እዩ። ኣቦን ኣደን እንድሕር ስኢንካስ፣ ብዙሕ ሕቑፊ ስኢንካ ኣለኻ ማለት እዩ። ዓንዲ ኸኣ ስኢንካ ኣለኻ ማለት እዩ። ኣደስ ሕቑፊ እያ፣ ኣቦ ኸኣ ዓንዲ እዩ። እዚ ክልተ ጉድለትሲ ሰንከልከል ከበለካስ ግቡእ እዩ። ኣብ ርእሲ ሰንከልከል ንስኻ ናይ ኣተዓባብያ ድኽመት እንድሕር ጌርካሉሲ፣ ኣብ ርእሲ ሰንከልከልሲ ክጸድፍ እዩ ማለት እዩ። ክጸድፍ እዩ ማለት ከኣ ክተርፍ እዩ፣ ካብ ምሕዛዝቱ ገለመለ ንዓለም ከም ዘይናቱ ክሪኣ እዩ። ስለዚ ከምዚታት ክንገብር ኣለና። ኣነ ተበዲለ ኢልካ ስቕ ኣይበሃልን እዩ። ሕጂ ኣነ ከምዚ ዝብል ዘለኹ እንታይ ምስካ ናይ ኣተዓባብያይ ክሪኦ ከለኹ ካባይ ዝጎደሉ እውን ክህልዉ ይኽእሉ። ምናልባት ኣይ ሚኒን ዝብል ዘለኹ ኣይብሉና ገሊኦም። ኣይኮነን። ምናልባት ካብዚ ዝጎደዱ እውን ይህልዉ። ካብዚ ናህና ዝጎደዱ ጠጠው ኢሎም ዝኸዱ እንታይ ይበሃል? ንሱ ምስካ መበቆለ ስርዓተ ኣካል ይበሃል። ምሻሎ ነቢይስ ውሑድ እዩ ብዓለም። ዝመሃዙ ዝኹሉ ንዓና ምሂዞምልና ብዛዕባ ዓለም ዘሎስ ውሑድ እዩ። መብዛሕትኡ እዞም 90 ካብ 100 ሲ በቲ ተመሃዘልና ንነብር ሰባት ኢና። ስለዚ ኩሉ ሻዕሲ ከምዚ ዓይነት ሰብ እንድሕር ንስኻ እውን ትኣሊ ኣለኻስ ንህብረተሰብ ተዕሪ ኣለኻ ማለት እዩ። እዚ ትቋየቆ ገለገለ ዘይኮነሲ፣ እዚኣ እውነት ሓቂ እያ። እዚኣ ናይ ብሓቂ ንስኻ ንምሳሌ ንዑ፣ እዚኣ ናይ ብሓቂ ተጠንቀቀሉ፣ ምኽንያቱ ንዓኻ ሓጢኣት እዩ። ናታ እምነት እንድሕር ኣለዎ ብዝበለጸ እንድሕር ከምዚ ሳይንስ እየ ዝኣምን ኢሉ ዝጀሃር ከኣ ኣሎ እንድዩ። እዚኣስ ሕልናኻ ክድቅስ፣ ጽቡቕ ተጌርካ እንዲኻ ትድቅስ። ካብ እምነት ወጺኻ ድቃስ ዝመጾም ሰባት ኣለዉ በሃልቲ እኒኦም። ንሳቶም ግን ገብረሉ እንዲ ኣነ ዋላ ሓደ፣ ኖ፣ ኖ፣ ዋላ ሓደ ኣይትበል። ግቡእኻ እዩ። ከም ግቡእ ውሰዶ። ይኽእሎ ኢልካ ካብ ወሰድካዮ ኣቦ ኩኖ። ካብ ምዝራብ ሕጂ ንገዛእ ርእሱ ንዓኻ ጸጋ እዩ፣ ነቲ ህብረተሰብ እውን ብዓቕምኻ ትኣልዮ ኣለኻ ማለት እዩ። ስለዚ ዝያዳ ክንክን ክንገብረሎም ክንገብረሎም ወግዴታ እዩ። ስለዚ ኩሉ ሻዕ ንኣቦኡን ኣዲኡን ዝሰኣነ ምእንቲ ንባዕልኻ ሽም ክጥዕመካ፣ ነቲ ህብረተሰብ እውን ክትዕርዮ፣ ንዓኻ እውን ጽቡቕ ሽም ክትረክብ፣ ምናዳ ምናዳ እቲ ዘይብጽሓካ፣ እቲ ዘይወለድካዮ፣ ወላ ወዲ ሓብትኻ ይኹን ወዲ እሞኻ፣ ንዕኡ ዝያዳ ትገብረሉ። ምኽንያቱ ሃጓፍ ዝጎደሎ ስለ ዘሎ። ምሽ ሃጓፍ ትምልኦ ኢኻ፣ ኣብ ገለ ክትሰርሕ ከለኻ ሃጓፍ ኣለዎ፣ ምልኣዮ፣ ገምሽ ትበሃል፣ ትመልኦ፣ ነቲ ምሉእ ሰብ ንኽትገብሮ፣ ነቲ ኣቦኡን ኣዲኡን ዝሰኣነ ተብሎ የብልካን። ስቕ ኢልካ መሊስካ ክተሸግሮን መሊስካ ተስፋ ክተቑርጾን እንተኾይንካ ግን ምናምን ኮይኑ ይዓቢ ማለት እየ። ጽቡቕ። እንታይ ድዩ ይመስለካ? ቀዳማይ ነገር እቲ ምፍታሕ ዕድመ ክገብር የብሉን ይብል ኣነ። ዕድመ እንድሕር ገይሩሲ ትረሳሳዕ ኢኻ። ምሳሌ 5 ዓመት ገለ ገለ እንድሕር ብውዑይ ኢኻ ትጥንቀቕ። ቅድሚ እቲ ቆልዓ ምጥፍኡ ተትኾይኑ ማለት እዩ። ቅድሚ እቲ ቆልዓ ምጥፍኡ፣ ቅድሚ ቆልዓ ተስፋ ምቑራጹ፣ ቅድሚ ሰብኣይ ካልእ ሓሳብ ምሕሳቡ፣ ቅድሚ ካልኣት ሰባት ፈሊጣ ሓሳባ ትቕይር። በብዓይነቱ እንድዩ ሰብ ፍትሕ በብዓይነቱ እዩ ሰብ ዘሎ። ፍትሕ ልክዕ ዝብል ኣሎ። ፍትሕ ልክዕ ዝብሉ ከኣ ኣለዉ እኮ። እንታይ ዓላ ኢልካ ተኣሲርካ ምንባር ዝብለዉ ከም ዓቢ ፍልጠት ወሲዶሞ፣ ግን የለን፣ ክኸውን እውን ኣይክእልን እዩ። ስኢልካ እዚ ዝሩግ ዘረባ ዝዛረቡ ስለ ዘለዉ። ንምንታይ ይዛረብዎ ከማን ይሕርቐካ። እዋ፣ ንምንታይ እንታይ ኮይኖም ከምኡ ዝዛረቡ ከማን ገርመካ እዩ። ስለምንታይ ኣይኮነለይን እሞ ኣይኹነሎም ዝብሉ ሰባት ኣለዉ። ጌጋ እዩ። ኣነ ዓሶ ሓሚመሲ፣ ወይ ኣነ ቲቢ ሓሚመስ ሓወይ ቲቢ ክዓምም ታታኒካ ኣይትስተየላ እየ ዝብሎ። ምኽንያቱ ኣነ ሓሚመ ትኾይና እያ፣ ግን ንሱ ተተኸላኸልኩሉ ንዓይ ጽድቂ ንዓይ ሕልናይ እውን ይድቅስ። ኩሉ ጥዑይ ማለት ኣይኮነን ኣብ ዓለም፣ ኔጋቲቭ ፖዘቲቭ ኣሎ። ኣወንታውን ኣሉታውን፣ ኣወንታውን ኣሉታውን ስለ ዘሎ ኩሉ ሻዕሲ ኩሉ ሰብ ጥዑይ ክትብል ኣይትኽእልና። ስለዚ ጥንቃቐ የድሊ እዩ። እቲ ዝመጸካ ሰብ እንታይ ዓይነቱ ክትፈልጥ ኣለካ። ኣዘራርብኡ እንታይ እዩ? ምሳሌ መጺኡ ምናልባት ነታ ጓል እቲኣ ክላእ ነጻ ኮንኪ እንታይ ገደሰኪ ከተማዊ ዘረባ ከምዚ ፍኑው ምሽ ኣለካ። ዝቕይደኒ ሰብ የለን። ባዕለይ ሓድሽ ባህሊ ክፈጥር እየ ዝብል። እዚ ኖርማል ዋላ ሓደ እንታይ መርዓ ዘይኮንትራት እዩ። ዋላ ሓደ እንታይ ሰብኣይ ተደሊኺ ከዓ ትመርፂ። እንታይ እቲ ናይ ቀደም ሰብኣይ እንታይ ስኢልካ ገለ እንታይ ምትዕራቕ ማለት። ኩሉ ሰብ ለባም ኣይኮነ፣ ኩሉ ሰብ ከዓ ኣይፈልጥን ማለት ኣይኮነን። ልቦና ዘለዎ ኣሎ፣ ልቦና ዘይብሉ ስለ ዘሎ። ግን እቲ ቀንዲ ከንብረካ ዝኽእል ሓዳግ ክትከውን ኣለካ። ማለትሲ ኣፍቅር እዩ ዝብል ፈጣሪ። ንሕማቕ ዝገበረካ ጽቡቕ ግበረሉ፣ ንዘሰደደካ እውን ጸሎት ግበረሉ፣ መርቆ እዩ ዝብል። ምኽንያቱ መንፈሳዊ ዕግበት ይኣኽለካ ማለት እንድዩ። ልኡል ፈጣሪ ወላ ብክርስትና ይኹን ወላ ብምስልምና ይኹን ንሱ እኳ እዚ ኩሉ ሓጢኣት እናገበርና። እወ፣ እወ፣ ንሕና እኳ እዚ ኩሉ ሓጢኣት እናገበርናሲ ይቕረ ዝብለልናስ። ስለዚ ሲ ሓዳጋት ክንከውን ኣለና። ምሳል ምትእስሳር ዝገበርና ምስኣ ሰበይቲ ሎሚ ክትቋየቕ ጽባሕ ትቋየቕ፣ ግን ሓዳጋት ኮይና ኩሉ ሻዕ ኢሂን ሚሂን ኢልና ክንነብረሉ ንኽእል ደረጃ፣ ደቅና ብጽቡቕ ዝዓብዩ ክንሓጢ ዘይንኽእል፣ ጽባሕ ንግሆ ተፋቲሕና እቲ ኣብ መንጎና ዝወለድናዮ ውላድ ብሕማቕ ክዓቢ ወዲቑ ተስፋ ቆሪጹ ገለ መለ ክንሪኦ ከለና ንዓና እውን ኣብ መጨረስታ ዓብዩ ምስ ረኣናዮ ተስፋ ንቆርጽ። ምናልባት ንሱ እውን ብዓይኒ ቂምታ ይርእየና። ናይ ወለዲ ስለ ዝኾንና እዩ ብግቡእ እምበር ኩሉ ሻዕሲ ገለ ነጥቢ ናይ ጸሊም ነጥቢ ኣላቶ። ግን ኩሉ ሻዕ ዕዉት ኮይንካ እንድሕር ኣብ ዓለም ክትነብር ኮይንካ ሓዳር ጌርካ ምስ ሓዳርካ ተፋቒርካ ሓዳር ጌርካ ደቅኻ ኣዕቢኻ ካብኡ ዝዓቢ ጸጋ ስለ ዘየለ፣ ጸጋ ኸኣ ቀንዲ ዘፋቕሩኻ ኸኣ እንድሕር ወሊድካስ ክትፋቐር እዩ ከማን ዝግባእካ። እቲ ቆልዓ ስለ ዘፋቕረካ። ሕጂ ብኸምዚ ደረጃ እዚ ሰብ ተኸይዱ ዕዉት ናብራ ክነብር ይኽእል። መጀመርያ ግዜ እዚ ሓዳር ክንሪኦ ከለና ኩሉ ከምዚ ብሰቲ ዝተነጽፈ ኣይኮነን። ብዙሕ ሽግራት ኣሎ ኣብ ሓዳርካ፣ ብዙሕ ዘይምስምማዕ። ግን ንዚ እቲ ቀንዲ ንዚ ዝዕርዮ ሕድገታት እዩ። ንዝመጽእ ዕድሎም ንደቆም 60 ዓመት 70 ዓመት እናተሰሓሓቡ ይቕረ እናተባሃሉ፣ ከምኡ ግርጭት ይመጽእ ይቕረ እናተባሃሉ እምበር ስቕ ኢሎም ኩሉ ሻዕ ተሰማሚዖም ይነብሩ ማለት ኣይኮነን። ቀንዲ ግን ዘሰማምዖም ዕድል ናይ ደቆም ካይበላሾ፣ ፋሕፋሕ ከይብል ሓዳሮም ኢሎም ንደቆም ኣብ ጽቡቕ ደረጃ ዘብጽሕዎም ስለ ዘለዉ፣ መወራዘይ ከይኮኑ፣ እወ፣ መወራዘይ ሰናይ ሰብ ካይኮኑ። ስለዚ ነዚ ዓቢ ጸጋ ተጠንቂቖም እንድሕር ንሓዳሮም ሒዞም፣ ካብ ሓዳር ካብ ቃል ኪዳን ዝዓቢ የለን። ወላ ኣብ ዝኾነ እምነት ቃል ኪዳን ዓቢ ነገር እዩ። ቃል ኪዳን ማለት ትኾነኒ ኮነካ፣ ትኣምነኒ ኣምነካ፣ ናይ መጨረስታ ናተይ ቃል ኪዳን ስለ ዝኾነ ኣብዚ ናእሽቱ ግርጭታት፣ ናእሽቱ ግርጭታት ማለት ካብ ቃል ኪዳን ዝዓቢ የለን። ናእሽቱ ግርጭታት ሲ ብሕድገትን ብእምነትን ብናይ ዋጋ ናይ ሓዳርን ብዋጋ ናይ ደቅኻን መዚንካ ሕድገታት ክትገብር ኣለካ ማለት እዩ። መምዘኒ ንሰብ ከዓ ሓዳግ። ሓዳግ ክኸውን ኣለዎ። ሓዳግ እንድሕር ኮይኑ እዩ ከዓ ዝኾነ ነገር ብልክዕ ክመጽእ ዝኽእል ማለት እዩ። ብሉጽ ሰብ፣ ብሱል ሰብ ክትብሎ። እወ፣ እወ። ሓዳግ እንድሕር ኮይኑ ብሉጽ ሰብ፣ ኣእምሮ ዘለዎ ሰብ፣ ስፍሕ ዝበለ ኣተሓሳስባ ኣለዎ ኢልካ፣ ብርከ ሕድገት ንገዛእ ርእሱ ዓቢ ትርጉም ዘለዎ እዩ። ናይ ምጽማም ክእለት ዘለዎ ሰብ እዩ። ከምኡ ስቕ ኢልካ እዚ ጽር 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 ሲ ጌጋ እዩ። ብዙሕ ነገር ፋሕ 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 ብለልካ ሓዳግ ምዃን ሲ ዓቢ ጸጋ እዩ። እሱ እውን ምስ ስነ ኣእምሮ ተበላዘ ኣእምሮ ዘለዎ ሰብ እዩ ከምኡ ዝገብር። እቲ ሓደ እንድሕር ተጋግዩስ እቲ ሓደ ጥዑይ ክኸውን ኣለዎ። እቲ ሓደ ነቲ ሓደ ክኣልዮ ኣለዎ። ክልቴኻ ግን ትጋራጮ እንድሕር ኮይንካ ኩሉ ነገር ናካ ፋሕ ብል፣ ናታ ፋሕ ብል፣ ናይ ደቅኻ ፋሕ ስለ ዝብል እቲ ቃል ኪዳን ከብል እንድሕር ኮይንካ ሕድገታት ክህሉ ኣለዎ። ኩሉ ሻዕ ኢሂን ምሂን ክህሉ ኣለዎ እምበር እዞም 60 ዓመት 70 ዓመት ብሓንሳእ ዝገብሩ ትኽ ኢሎም ይኸዱ ኣይጋራጨውን ማለት ኣይኮኑን፣ ግን ይፈትሕዎ እዮም። ከምዚ ኩሉ ሻዕ ኣብ ነብስና ሲ ጸገም ኣሎ። ኩሉ ሻዕ ተሓጒስካ ኣይትውዕል፣ ኩሉ ሻዕ ፌስታ የለ ገለ። ግን ንዕኡ ተመሊሶም ናብቲ ቁኑዕ መልስዎ። ከምዚ ዝበልኩ ከምዚ እኮ እዩ። እንታይ ኮንኪ ኢኺ ገለ፣ ንሳ እውን እንታይ ኮንኩም ኢኹም ብቐዳማይ ከምዚ ገርኩ፣ ደሓን በሊ ይቕረ በልለይ ተልካ እንታይ ደለዋ እያ ሰበይትኻ? ሰበይትኻ ኣደ ደቅኻ ያረ ተባሂልካ ከዓ ገለ ከዓ መፅእ ኣጋጣሚ ኮይንካ ናይ ሰይጣን ነገር ከዓ ገለ ንኣሽቱ ከዓ የጋራጭወካ። ወይ ብናይ ምኻድ ይኹን ብናይ ንምንታይ በፂሕኽዮ፣ ንምንታይ በፂሕ፣ መን ኢሉ ክትኸድ ብኡ፣ መን ኢሉ ከዓ ከምኡታት ኣሎ ኖ። ብዙሕ ትርጉሙ ክንፈልጦ ኣብኡ ከዓ ትበኣስ፣ ባዕልኺ ትፈልጢ፣ ንስኺ ክተንዕቕኒ ደሊኺ ኢኺ ከንዕቕ፣ ቁሩብ ክልተ መዓልቲ ምናልባት ተፈላለዮም እውን ይድቅሱ። በዓልቲ ሓዳርካ እንድያ፣ ካብቲ ሓደ ስታንሳ ትድቅስ፣ ካብዚ ትድቅስ፣ ደሓይ ፅንሕ ኢልካ፣ ንዕ ንዕ በሊ፣ እንታይ ደኣ፣ ብሓንሳእ እናነበርካ ዶ ከምኡ ኢልካ ቅፀል ይኹን፣ ኣይ ንስኹም ከዓ ባዕልኹም እንዲኹም ከምዚ ጌርኩም ኢልካ ከዓ ትምለስ። ትምለስ ከዓ ፍቕሪ ከዓ ዕድመ ወስድ። ከምኡ ከዓ ንእሽተይ ግርጭት ትመፅእ። ከምኡ ስለ ዝኾነ ኩሉ ሻዕ ሕድገታት እንድሕር ኣሎ፣ እቲ ህይወት እናመቀረ ኸይድ ማለት እዩ። እቲ ሕማቕ ሰብ ምናልባት እንድሕር ሓሳቡ ተቐቢልናዮ ገለ መለ፣ ሕማቕ ነገር እንዲ ክፈላለየና እንዲ ዝመፅእ ዘሎ፣ ምስ ተፈላለና ንገዛእ ርእሱ ባዕሉ ንዓና የናእሰና እዩ፣ የቃልለና እዩ። እንታይ ዋጋ ኣለዎ? ዘይስቕ ኢሉ እዩ፣ ዘይጨናዊ እዩ ክብለና ክእል። ከምዚ ካይብለና መጀመርያ እቲ ኣሉታዊ ዝኾነ ዘረባ ዘምፅኣልና ሰብ ተሪርና ክንቅበሎ የብልናን። ከምኡ እንድሕር ኮይና እዩ ንሱ ከኽብረና ዝኽእል። ክንደየናይ ኣብ ዕላማና ተረርቲ ከም ምዃንና ስለ ዝፈልጥ። ስለዚ ኩሉ ሻዕ መፂኡ ከባእሰና፣ ክፈላልየና፣ ካብ ሓዳርና ዝፍትን ሰብ ተረርቲ ኮይና ክንቅበሎ የብልናን። ዓይነቱ ክንፈልጦ ኣለና። ሕማቕ ሰብ እንታይ ከም ዝገብር ከዓ ኣብ ኣእምሮና ክህሉ ኣለዎ። ኩሉ ሻዕ ካብ ሰበይትኻ ክርሕቐካ ዝደሊ፣ ምስ ደቅኻ ፋሕፋሕ ከብለካ ዝደሊ ርጉም ስለ ዝኾነ፣ ወላ ዝኾነ ሓሳብ የምፅእ ክትቅበሎ የብልካን። ተቐቢልካዮ እውን ከም ዘቃልለካን ከም ዘናእሰካን ክትፈልጥ ኣለካ። ተሪርካ እንድሕር ኖ ኣነስ ሓዳረ እየ፣ ንሳ እያ ናተይ ክዳን፣ ኣነ እውን ናታ ክዳን እየ፣ ንሳ እያ ትሰትረኒ፣ ኣነ ዝሰትራ ኢልካ እንድሕር ዘይተቐቢልካዮ ግን ካይፈተወ ትርኻ ርእዩ የኽብረካ። ፅባሕ ንግሆ ክመፀካ ከሎ እውን ፅባሕ ንግሆ ክመፀካ ከሎ እውን ብኽብረት ክመፀካ ክእል። ምኽንያቱ በቲ ዘርኣኻዮ ዕላማን በቲ ዝረኣኻዮ ትርን ሓዳርካ ፋሕ ከም ዘይተብል ኣሚኑ ብርቱዕ ከም ምዃኑ ይኣምነልካ ማለት እዩ። ስለዚ ብዝተኻእለ መጠን ሰባት ክመፁና ከለዉ ንዝተፈላለየ ዕላማ ክመፁና ስለ ዝኽእሉ ዝኾነ ሰብ ክመፅእ ከሎ ብዝተፈላለየ ዕላማ፣ ብዘየድልየና ዕላማ ተጠንቂቕና፣ ኣስተውዒልና ርኢና፣ እቲ ቅቡል ዝኾነ ተቐቢልና፣ እቲ ዘይከውን መጋበርያ ሰባት ምዃን ንገዛእ ርእሱ ንዕላማኻን ንህይወትካን ሕማቕ ስለ ዝኾነ፣ ፋሕ ስለ ዘብሉኻ፣ ኩሉ ሻዕ ዝቐርቡኻ ሰባት ክተጽንዖም ግዴታ እዩ። ሎማዓንቲ ሓሳብ ንሓሳብ ተለዋዊጥና፣ ምናልባት ካብዚ እዞም ክቡራት ተዓዘብትና ካብዚ ዝበለጸ እውን ተራቐቐ ሓሳብ ገለመለ ሓሳብ ስለ ዘይውዳእ፣ ካልእ ሓሳብ ከዓ ክነቕርበልኩም ስለ ዝኾንና ኣይትረስዑና። ሳብስክራይብ ከዓ ኣይትረስዑ። ንዓኹም ኣሚንና ኢና እዚ ኩሉ ሓሳብ በርቢርና ነምፅኦ ዘለና። ሓንሳ ብናይ ሓዳር፣ ሓንሳ ብናህና ናብራ ኩሉ ስለ ዝገለጽናልኩም፣ ምናልባት ንዓኹም ከዓ መምሃሪ ክኾነኩም ተስፋ ንገብር። ቴንክ ዩ። ኣንደበት መገሻ ድንቆ ፈዚዘ፣ እዚ ምስ ሰማኹ ፈጺመ ደንዚዘ። ፍቕሪ ርብዒ ሰዓት ዘይዛርብ ግዜ፣ ፍቕሪ ርብዒ ሰዓት።